ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ሎሚ ሓሙስ 24 ሕዳር ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ እየ። ፈለማ ኣርእስተ ዜና። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጃኡ ዝሓለወ ምዃኑ ተገሊጹ። ኣብ ንኡስ ዞባ ባረንቱ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ባልዋ ናይ ካልኣይ ደረጃ ኣገልግሎት ትምህርቲ ምጅማሩ ንቐጻልነት ትምህርቲ ዓቢ ባብ ኣርሕዩ። ኣብ ሶርያ ኣንጻር ወተሃደራዊ ህላወ ኣሜሪካ ዝቐንዐ ተቓውሞታት እናሓየለ ይመጽእ ኣሎ። ኣብ 2021 ኣብ ኤውሮጳ ምስ ብከላ ኣየር ብዝተተሓሓዘ ሕማማት ኣስታት 240,000 ናጽላታት መይቶም። ሰራሕተኛታት መንገዲ ባቡር ኣሜሪካ ከካይድዎ ወጢኖሞ ዘለዉ ኣድማ ኣስታት 3 ቢልዮን ዶላር ክሳራ ከየስዕብ ተሰጊኡ። ናብ ዝርዝሩ ክንሰግር፣ ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጃኡ ዝሓለወ ምዃኑ ኣብ ምፍታን ተምሃሮ ሓምሻይ ዓመት ዝተሳተፉ ሱዳናውያን ክኢላታት ገሊጾም። ወኪል ኢና ዮናታን የዕብዮ ንዘዳለዎ ዜናዊ ጸብጻብ ገረ መስቀል ገረዝጊሄር ከቕርቦ እዩ። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ናይ ዶክተራት ትምህርቲ ዓለም ለኻዊ ደረጃኡ ዝሓለወ ምዃኑ ምስ ኤርትራውያን መምሃራን ብምዃን ንተምሃሮ ሓምሻይ ዓመት ንምፍታን ዝመጹ ሱዳናውያን ክኢላታት ገሊጾም። ተሓጋጋዚ ፕሮፌሰር ክኢላ ሓፈሻዊ መጥባሕቲ መሓመድ ኣልፋታሕን መምህር ኣብ ዩኒቨርሲቲ ካርቱም መሓመድ ምድዊን ንኤሪና ኣብ ዝሃብዎ ሓበሬታ፣ 16 ደቂ ኣንስትዮ ዝርከብኦም 24 ተምሃሮ ኮሌጅ ስነ ፍልጠት ጥዕና ኦሮታ ካብ 20 ክሳብ 23 ሕዳር ብግብርን ክለሰ ሓሳብን ዝተዋህበ ፈተና ብርእሰ ምትእምማን ክምልስዎ ምርኣዮም ንብቕዓት ተፈተንትን ዝተዋህቦም ትምህርትን ዘረጋግጽ ምዃኑ ኣብሪሆም። ተፈተንቲ ተምሃሮ ብወገኖም ብቑዕ ትምህርቲ ክወሃቦም ስለ ዝጸንሐ ነቲ ፈተና ብብቕዓት ክምልስዎ ከም ዝኸኣሉ ጠቒሶም፣ ተሪፍዎም ዘሎ ናይ ትምህርቲ ግዜ ብዓወት ዛዚሞም ነቲ እምነት ኣሕዲሩ ብናጻ ዘምህሮም ዘሎ ህዝብን መንግስትን ብዓጸፋ ስራሕ ክኽሕሱ ዘለዎም ድልውነት ኣረጋጊጾም። ኣብዚ እዋን እዚ ኣብ ፈተና ኢና ንርከብ ዘለና። እዚ ናይ ሎሚ ወይ እዚ ናይ ሕጂ ፈተና ፍሉይ ዝገብሮ ካብቲ ናይ ዝሓለፈ ክልተ ሰለስተ ዓመታት ካብ ሱዳን ዝመጹ ናይ ሕክምና ክኢላታት፣ ናይ ዩኒቨርሲቲ መምሃራንን መጺኦም እዮም ዝፍትኑና ዘለዉ። እቲ ፍሉይ ዝገብሮ ከኣ እንታይ እዩ? ቅድሚ ሕጂ በቶም መምሃራንና ኣብዚ ዝመሃሩና ብኦም ኢና፣ እቲ ፈተና ብኦም እዩ ዝካየድ ነይሩ። ሕጂ ግን በዞም መጺኦም ዘለዉ መምሃራንን ኣጋይሽ ሓካይምን እዩ። እዚ እንታይ ጥቕሚ ኣለዎ ክገልጽ እንተ ደኣ ኮይነ፣ እዚ እንታይ እዩ ዝፍትነና ዘሎ? ንሕና ቀሲምናዮ ዘለና ፍልጠትን ብኡ መጠን ከኣ እቲ ብቕዓት ናትና ናይ ትምህርቲ ማለት እዩ። እሶም መጺኦም ገምግምዎ ኣለዉ። ክሳብ ሕጂ ከኣ ኩሉ ጽቡቕ ይካየድ ጸኒሑ፣ ጽቡቕ ንሰርሕ ኣለና። እቶም መምሃራን ዝህብዎ ውጽኢት ከኣ ሕጂ ክንፈልጥ ኢና። ተስፋ ገብር ከኣ ኩልና ጽቡቕ ሰሪሕና ክንከውን። ክሳብ ሕጂ ጽቡቕ ኢና ንሰርሕ ዘለና። ሻድሻይ ዓመት ከኣ ነዚ ዝወሰድናዮ ናይ ቤዚክ ክልሰ ሓሳባዊ ትምህርትን ፕራክቲካል ዝተምሃርናዮ ወይ ናይ ግብራዊ ትምህርቲ ዝተምሃርናዮ ብኡ ንሰርሐሉ ከኣ ኣብዚ ሻድሻይ ዓመት ማለት እዩ። ንሳቶም ኣስዒቦም፣ ኣብቲ ናይ 5 ዓመት ናይ ትምህርቲ ግዜኦም፣ ኣብ ርእሲ እቲ ብክለሰ ሓሳብ ዝቐሰምዎ ትምህርቲ፣ ኣብ ዝተፈላለየ ክፍልታት ሃገራዊ መወከሲ ሆስፒታል ኦሮታ ብዝረኸብዎ ብቑዕ ግብራዊ ትምህርቲ ክድርዕዎ ከም ዝጸንሑ ገሊጾም። መማህራን ኮሌጅ ስነ ፍልጠት ጥዕና ኦሮታ፣ ተሓባበርቲ ፕሮፌሰር ዶክተር ተኸስተ ፍቓዱን ዶክተር ዮሴፍ ተወልደን ኣብ ዝሃብዎ ርእይቶ፣ እቲ ብትዕዝብቲ ወጻእተኛታት ክኢላታት ዝወሃብ ፈተና፣ መቐጸልታ ናይቲ ደረጃ ብቕዓት ተምሃሮ ንምግምጋም ዓመት መጸ ዝካየድ ንጥፈታት ምዃኑ ብምሕባር፣ ብወገኖም እውን ኣብ ዩኒቨርሲታት ካርቱምን ሶባን ሱዳን፣ ከምኡውን ኣብ ኢትዮጵያ ተመሳሳሊ ዕዮ ከም ዘካየዱ ሓቢሮም። ዓመት ዓመት ነቶም ዝውድኡ ካብ ደገ ኣምጺና፣ ኩነታቶም፣ ወይ መምዘኒታት ወሲድና፣ ምዘኑ ማለት እዩ፣ ብቕዓቶም፣ ስጋብ ክንደይ፣ ኣማሊኦሞ እቲ ክማላእ ዘለዎ፣ ንዑ ንምልካዕ እዩ። እዚ ኸኣ ኣብ ኩለን ኣብያተ ትምህርቲ ሕክምና ዝግበር እዩ። ኢንተርናሽናል ኣብ ሙሉእ ዓለም ዝግበር እዩ። ስለዚ ንሕና እውን ነቲ ደረጃ እቲ ክንሕሉ ዓመት ዓመት ካብ ደገ ነምጽእ ኢና። ለዘበን ዝመጹ ሕጂ ካብ ሱዳን እዮም። ዳርጋ መብዛሕትኡ እውን ካብኡ እዮም ዝመጹ። እቶም ዝመጹ ከዓ በቢ ዓውደ ትምህርቲ ይመጹ ማለት እዩ። ናይ መጥባሕቲ እንድሕር ኮይኖም ወይ ድማ ሰርጀሪ እንድሕር ኮይኖም ካብ ንሰርጀሪ ዝመጹ ካብ ከምኡ ተመክሮ ዘለዎም ኣብ ዩኒቨርሲቲ ዝምህሩ እዮም። ልክዕ ከምዚ ንሕና ንምህሮ ዝምህሩ ማለት እዮም። ንክልክዕዎ ኢሎም ዝመጹ ካብ መጺኦም እውን ነቲ መርመራታት ምስ ወዳእና ገምጋማት ኮፍ ኢልና ምስኦም ንገብር ማለት እዩ። ኣብ ነፍሲ ወከፍ ዓውዲ። ኣብቲ 5 ዓመት ተማሂሮም ኣብቲ ናይ መጨረሻ ዓመት፣ ሓካይም ተምሃሮና ኣብ ከመይ ደረጃ ከም ዘለዉ ንምግምጋም ዝግበር ስራሕ ኢና ነካይድ ዘለና። ሕጂ ብቕዓቶም ንምፍታሽ ካብ ደገ ሓካይም ኣምጺና እቲ ደረጃ ናይ ሕክምና ናይ ሃገርና ከመይ ከም ዝኾነ ንፍትሾ፣ ምስ ካልኦት ሓካይም ምልውዋጥ ናይ ልምዲ ንገብር። እዞም ሕጂ መጺኦምና ዘለዉ ሱዳናውያን ሓካይም ካብ ካርቱም ዩኒቨርሲቲ ሆስፒታል ከምኡ እውን ካብ ሶባ ሆስፒታል ዝበሃል ኣብ ካርቱም ማለት እዩ፣ ንተምሃሮና ደረጃ ትምህርቶም ብቕዓቶም ከመይ ከም ዘለዉ ንህዝቢ ዝህቦ ኣበርክቶ ኣብ ከመይ ደረጃ ከም ዘሎ ንኽነፈትሽ፣ ሓካይም ኣምጺና፣ ፈተናና ነካይድ ኣለና። ኣብቲ ቤት ትምህርቲ ን6 7 ዓመት ኣብ ዝጸንሑሉ ግዜ ሰለስተ ግዜ ካብ ደገ ሓካይም እንዳምጻና፣ ፈተና ከም ዝግበር ንገብር ኢና። እዚ ኸኣ ነቶም ተምሃሮ ብቕዓቶም ጥራሕ ዘይኮነ ንሕና እውን ኣብቲ ኣመሃህራ ክንመሃሮ ዘለና ክንቅይሮ ዘለና ነገራት እንተሎ፣ እንዳተመሃሃርና ልምዲ እንዳተለዋወጥና ንኸይድ ማለት እዩ። ኣብ 13 ምምሕዳራት ከባቢ ንኡስ ዞባ ባረንቱ ምርጫ ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ኣብ ምምሕዳራት ከባቢ ኣምታ፣ ኣሸቲ፣ ዳሰ፣ ሻካት፣ ሲሲማ፣ ሶሶና፣ ባድመ ዓናጉሉ፣ ፎደ ዓናጉሉ፣ ኩልኩ፣ ሰላም ባዶ 1ን ባዶ 2ን ከምኡ እውን ፍትሕን ብያራን ዝተኻየደ ምርጫ 10 ደቂ ኣንስትዮ ዝርከብኦም 30 ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ከም እተመርጹ ግዝያዊ ኣመሓዳሪ ንኡስ ዞባ ባረንቱ ገሊጹ። ኣቶ የማነ መሓሪ ኣብ ስራሕ ንዝነበሩ ድሕሪ ምምስጋን ሓደስቲ ዝተመርጹ ኣብ መደባት ልምዓት እወታዊ ለውጢ ንምምጻእ ብትግሃትን ተወፋይነትን ክነጥፉ ብምልባው ብውሽጣዊ ዓቕሚ ምምሕዳር እቲ ንኡስ ዞባ ዝተዳለወ ስልጠና ክውደበሎም ምዃኑ ሓቢሩ። ሓደስቲ ዝተመርጹ ኣመሓደርቲ ከባቢ ብወገኖም ዝተሰከምዎ ረዚን ሓላፍነት ተገንዚቦም ውዳበ ህዝቢ ብምሕያል ኣብ ከባቢኦም ዝሰላሰል ልምዓታዊ መደባት ንምዕዋት ብተወፋይነት ከም ዝሰርሑ ኣረጋጊጾም። ሚኒስትሪ ጥዕና ብቕዓት ሰብ ሞያ ሕሳብን ዕቃበ ንብረትን ንምውርጻጽ ዝሕግዝ ስልጠና ንሓደስትን ነባራትን ኣባላቱ ወዲቡ። እቲ ካብ 15 ክሳብ 23 ሕዳር ኣብ መንደፈራ ዝተዋህበ ንኣተሓሕዛ ምሕደራን ገንዘብን ንብረትን ከምኡ እውን መምርሒታት ውሽጣዊ ኦዲት ዝምልከት ስልጠና ካብ ሽዱሽተን ዞባታት ዝተዋጽኡ 130 ተሓዝቲ ንብረትን ገንዘብን እዮም ተሳቲፎሞ። ኣብ መዛዘሚ ናይቲ ስልጠና ዋና ዳይሬክተር ክፍሊ ምምሕዳርን ፋይናንስን ሚኒስትሪ ጥዕና ኣቶ የማነ ተዓደል፣ እቲ ስልጠና ኣብ ኩለን ዞባታት ሓደ ዓይነት መምርሒ ስራሕ ብምኽታል ስሉጥን ጽፉፍን ትግባረ መደባት ከም ዝህሉ ንምግባር ዝዓለመ ምዃኑ ሓቢሩ። ብሃገር ደረጃ ኣብ መዳይ ጥዕና ዝተመዝገበ ዓወታት ቀጻልነቱ ብዘላቕነት ንምርግጋጽ ጻዕሪ ናይቶም ኣብቲ ሚኒስትሪ በብሞያኦም ተዋፊሮም ዘለዉ ኣባላት ወሳኒ ምዃኑ ዝጠቐሰ ኣቶ የማነ፣ ሰልጠንቲ ብዝቐሰምዎ ትምህርቲ ብሓላፍነታዊ መገዲ ክሰርሑን ክመርሑን ትጽቢት ከም ዝግበረሎም ገሊጹ። ኣብ መወዳእታ ሰልጠንቲ ዝቐሰምዎ ትምህርቲ ንዝጸንሖም ሕጽረት ብምፍዋስ ግቡእ ኣገባብ ዝተኸተለ ስራሕ ንኽዓሙ ከም ዝሕግዞም ብምሕባር፣ እቲ ስልጠና ኣብ መጻኢ ናብ ንኡስ ዞባታት ዝወርደሉ ባይታ ክጣጣሕ ተማሕጺኖም። ኣብ ንኡስ ዞባ ዒላ በርዕድ እትርከብ ናይ መባእታን ማእከላይን ቤት ትምህርቲ ባልዋ ናብ ካልኣይ ደረጃ ምዕባያ ኣብ ቀጻልነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዓቢ ኣስተዋጽኦ ከም ዘለዎ መምህራን፣ ተምሃሮን ወለድን ገሊጾም። እታ ቤት ትምህርቲ ኣብ መባእታን ማእከላይን ደረጃ ጥራይ ተሓጺራ ብምንባራ፣ ናብ ካልኣይ ደረጃ ዝሓለፉ ተምሃሮ ብሰንኪ ማሕበረ ቁጠባዊ ጸገማት ናብ ካልእ ከባቢ ክኸዱ ይጽገሙ ምንባሮም፣ በዚ ምኽንያት ድማ ብዙሕ ናይ ምቁራጽ ተርእዮታት ከም ዝነበረ እቶም ወሃብቲ ርእይቶ ሓቢሮም። ርእሰ መምህር እታ ቤት ትምህርቲ መምህር ዓብዱርሒም መሓመድ ኑር፣ እታ ኣብ ባልዋ ዝተደኮነት ቤት ትምህርቲ ካብ ዓድታት ቀረጫ፣ ዓንቀር፣ ዓዲ ነደለ፣ ሽዕር ሕድራይ፣ ሃብረንቀቓን ሕመረትን ዝርከበን 13 ዓድታት ንዝመጹ ተምሃሮ ኣገልግሎት ከም እትህብ ብምሕባር፣ ርሕቀት ዓድታት እቲ ቀንዲ ጸገም ኮይኑ ምጽንሑ ኣረዲኡ። እታ ኣብ 1999 ብኣስታት 120 ናይ መባእታ ተምሃሮ ዝጀመረት ቤት ትምህርቲ፣ ኣብ 2015 ናብ ማእከላይ ደረጃ ከም ዝዓበየት፣ ሎሚ ድማ ናብ ካልኣይ ደረጃ ንምብራኽ ዘኽእላ ትሕተ ቅርጺ ከም እተማልኣላ ብምሕባር፣ ኣብዚ እዋን እዚ ቁጽሪ ተምሃሮኣ ናብ 1300 ከም ዝዓበየ ኣፍሊጡ። መምህር ዓብዱርሒም ኣብ መወዳእታ፣ ብቑዓትን ብሉጻትን ተምሃሮ ንምፍራይ ኣብ ዝካየድ መስርሕ ተሳትፎ ኩሎም ኣካላት ክዓዝዝ ተላብዩ። ኣብ ንኡስ ዞባ መንደፈራ ትግባረ ኮም ዝመርሖ መደባት ከባብያዊ ጽሬት ጽቡቕ ገስጋስ የርኢ ከም ዘሎ ተገሊጹ። እዚ ዝተገልጸ፣ ኣብ ምምሕዳር ኮዶ ፈላሲ ነበርቲ ዓዲ ጻውራ ንዝዓመምዎ ስራሕ ኣፍልጦ ንምሃብ ብ20 ሕዳር ኣብ ዝተኻየደ ርክብ እዩ። ኣብቲ ዕለት ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ከባብያዊ ጥዕና ኣቶ ኪዳነ መስፍን፣ ጥዕና ሕብረተሰብ ንምውሓስ ጽሬት መሰረታዊ ስለ ዝኾነ፣ በብከባቢኡ ዘይሕለል ጻዕሪ ይካየድ ከም ዘሎ ብምሕባር፣ ተቐማጦ ዓዲ ጻውራ ንዝሰርሕዎ ዓይኒ ምድሪ ብግቡእ ክጥቀሙሉን ክከናኸንዎን፣ ኮሚተታት ጽሬት ድማ ምክትታለን ከዕዝዛ ተላብዩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ንነበርቲ ዓዲ ጻውራ ስለቲ ውጽኢታዊ ስርሖም ብምምጓስ፣ ኣብ ጉዳይ ተጠቃምነት እውን ዕቱብነት ከርእዩ ኣተሓሳሲቡ። ነበርቲ ብወገኖም፣ ዘሰላሰልዎ መደባት ውጽኢት ዝተኻየደሎም ጎስጓስ ምዃኑ ብምሕባር፣ እቲ ዝድለ ውጽኢት ንኽረጋገጽ ብንቕሓት ከም ዝነጥፉ ኣረጋጊጾም። ዝስዕብ ሃገራዊ ዜናታት ምክትታልኩም ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜናታት ወጻኢ ምስ እንሰግር፣ ኣሜሪካ ኣብ ሶርያ ንእተካይዶ ዘላ ዝምታ ነዳዲ ዝቃወም ሰላማዊ ሰልፊ ሎሚ 24 ሕዳር ኣብ ዝተፈላለያ ከተማታት ሶርያ ተኻይዱ። ሰልፈኛታት ቀንዲ ዕላማ ወተሃደራዊ ወፍሪ ኣሜሪካ ኣብ ሃገሮም ዝምታ ጸጋታት ብሓፈሻ፣ ነዳዲ ድማ ብፍላይ ምዃኑ ብምሕባር፣ ጠቕሊላ ክትወጽእ ጸዊዖም። ህዝብን መንግስትን ሶርያ እቲ ግዳማዊ ወተሃደራዊ ወፍሪ ከብቅዕ ተደጋጋሚ ጻውዒት ከቕርቡ እኳ እንተጸንሑ፣ ኣሜሪካ ግና ነቲ ጻውዒት ጸማም እዝኒ ትህቦ ከም ዘላ ይፍለጥ። ብነዳዲ ሃብታም ኣብ ዝኾነ ሰሜናዊ ክፋል ሶርያ ዓስኪራ ዘላ ኣሜሪካ፣ ጸጋታት ንምዝማት ህላወኣ ተስፍሕ ከም ዘላ ናይ ቀረባ ተዓዘብቲ ይጠቕሱ። ብሰንኪ'ቲ ምትእትታውን ዝምታን፣ ሶርያ ኣብ ዝሓለፈ 10 ዓመታት ካብ ጽላት ነዳዲ ክትረኽቦ ዝግባኣ ዝነበረ ልዕሊ 100 ቢልዮን ዶላር ከም ዝሰኣነቶ ጸብጻባት ይጠቕሱ። በዚ ግዳማዊ ምትእትታው ዘስዓቦ ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው፣ ልዕሊ 12 ሚልዮን ሶርያውያን ንሓደጋ ጥሜት ተቓሊዖም ከም ዘለዉ እዩ ዝሕበር። እቲ ቅልውላው ኣብ ቀረባ እዋን ዘብቅዕ ስለ ዘይመስል፣ ብሕጽረት መሰረታዊ ጠለባት ህይወት ናይ ዝጽገሙ ሰባት ቁጽሪ መሊሱ ከዛይድ ከም ዝኽእል ድማ ናይ ቀረባ ተዓዘብቲ ይእምቱ። ኣብ 2021 ኣብ ኤውሮጳዊ ሕብረት ምስ ብከላ ኣየር ብዝተተሓሓዘ ሕማማት ኣስታት 240,000 ናጽላታት ከም ዝሞቱ ጸብጻባት ሓቢሮም። እዚ ኣሃዝ እዚ ኣባል ሃገራት ኤውሮጳዊ ሕብረት ክሳብ 2030 መጠን ትፋእ በከልቲ ጋዛት ናብ ዜሮ ንምውራድ ኣውፂኦንኦ ዘለዋ መደብ ክትግበር ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ገሊጾም። ብከላ ኣየር ኣብ ኤውሮጳ ጥራይ ዘይኮነ ብደረጃ ዓለም ሓደ ካብ ቀተልቲ ባእታታት ኮይኑ ከም ዘሎ ዝጠቐሱ ጸብጻባት ብሰንኩ ዓመታዊ ልዕሊ 7 ሚልዮን ናጽላታት ህይወቶም ከም ዝስእኑ የረድኡ። ነቲ ተርእዮ ንምግታእ ሓበራዊ ስጉምትታት ይውሰድ ስለ ዘየለ ሳዕቤናቱ ኣብ ዝመጽእ ቀረባ ዓመታት ክዛይድ ከም ዝኽእል ይእመት። ክሊማዊ ምምዝባል ሓደ ካብ ቀንዲ ቁጠባውን ጥዕናውን ብድሆታት ዓለምና ኮይኑ ከም ዘሎ ክኢላታት ይጠቕሱ። ሰራሕተኛታት መንገዲ ባቡር ኣሜሪካ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ከካይዱ ዘለዎ መደብ ኣብቲ ጽላት ናይ ኣስታት 3 ቢልዮን ዶላር ክሳራ ከየስዕብ ከም ዝኽእል ይግለጽ ኣሎ። ብመሰረት ሓበሬታ ማዕከናት ዜና ልዕሊ 60,000 ሰራሕተኛታት ናይቲ ጽላት ኣብ መጀመርያ ዝመጽእ ወርሒ ታሕሳስ ኣብ መላእ እታ ሃገር ስራሕ ናይ ምቁራጽ ኣድማ ከካይዱ መደብ ኣውፂኦም ኣለዉ። እቲ ኣድማ ሰራሕተኛታት መንገዲ ባቡር ኣሜሪካ ኣቐዲሞም ካብ ዘካየድዎ ተመሳሳሊ ሰልፊ ዝዓበየ ከም ዝኸውን እዩ ዝግለጽ ዘሎ። እቶም ሰራሕተኛታት ደሞዞም ኣብ ሃገሮም ተኸሲቱ ምስ ዘሎ ናህሪ ዋጋታት ዝሳነ ከም ዘይኮነ ብምጥቃስ ናይ ኣስታት 30 ሚእታዊት ወሰኽ ክግበረሎም እዮም ዝጠልቡ ዘለዉ። ኣብ ኣሜሪካ ኣቐዲሞም እውን ሰራሕተኛታት ጽላት ትምህርትን ጥዕናን ንተመሳሳሊ ጠለብ ስራሕ ናይ ምቁራጽ ኣድማ ኣካይዶም ምንባሮም ይዝከር። ኣብ ኣሜሪካ ጥራይ ዘይኮነ ኣብ ኤውሮጳ፣ ኤስያን ካልኦት ከባቢታት ዓለምን እውን ወሰኽ ደሞዝ ዝጠልብ ሰልፍታት ክካየድ ምጽንሑ ጸብጻባት የረድኡ። ኲናት ዩክሬን፣ ክሊማዊ ምምዝባልን ኮሮና ቫይረስን ቀንዲ ጠንቅታት ናይቲ ብደረጃ ዓለም ተኸሲቱ ዘሎ ናህሪ ዋጋታት ብሓፈሻ መግብን ነዳድን ድማ ብፍላይ ምዃኖም ይጥቀስ። ኣብ ምብራቃዊ ዴሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ካብ ጽባሕ 25 ሕዳር ምቁራጽ ተጻብኦታት ክግበርን ተበጋጊሱ ዘሎ ዘተ ሰላም ክቕጽልን ኣብ ስምምዕ ተበጺሑ። እቲ ስምምዕ ዝተበጽሐ ውድብ ሃገራት ምብራቕ ኣፍሪቃ ትማሊ 23 ሕዳር ኣብ ከተማ ሉዋንዳ ኣንጎላ ኣብ ዘካየዶ ዘተ ሰላም ከም ዝኾነ ተሓቢሩ። መራሕቲ ዴሞክራሲያዊት ሪፓብሊክ ኮንጎ፣ ሩዋንዳ፣ ብሩንዲ፣ ኣንጎላ ከምኡ እውን ኣብቲ ዝርርብ ሰላም ከም መንጎኛ ኮይኑ ዝዓየየ ፕሬዚደንት ኬንያ ነበር ኡሁሩ ኬንያታ ኣብ ሰነድ ናይቲ ስምምዕ ክታሞም ኣንቢሮም። ዕጡቕ ጉጅለ M23 ነቲ ስምምዕ ምስ ዝጥሕስ ኣብ ምብራቃዊ ዴሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ሓበራዊ ሓይሊ ውድብ ሃገራት ምብራቕ ኣፍሪቃ ኣብ ልዕሊኡ ስጉምቲ ክወስድ ኣብቲ ስምምዕ ሰፊሩ ኣሎ። እንተኾነ ግን ዛጊት ዕጡቕ ጉጅለ M23 ብዛዕባ እቲ ተበጺሑ ዝበሃል ዘሎ ስምምዕ ዝሃቦ መግለጺ የለን። ብመሰረት ጸብጻባት ሕቡራት ሃገራት ኣብ ዝሓለፈ ወርሒ ኣብ ምብራቃዊ ዴሞክራሲያዊት ሪፓብሊክ ኮንጎ ዳግማይ ብዝተወልዐ ዕጥቃዊ ግጭት ልዕሊ 300,000 በርጌስ ኣደዳ ስደትን ምምዝባልን ኮይኖም ኣለዉ። ብመንግስቲ ሩዋንዳ ከም ዝድገፍ ዝግለጽ ዕጡቕ ጉጅለ M23 ኣብ ዞባ ሰሜናዊ ኪቩ ሓያሎ ቦታታት ተቖጻጺሩ ከም ዘሎ እዩ ዝሕበር። መንግስቲ ኮንጎ ኪንሻሳ እቲ ዕጡቕ ጉጅለ ኣብቲ ተቖጻጺርዎ ዘሎ ከባቢታት ምስ ዘይስሕብ ምስኡ ዘተ ሰላም ክገብር ፈቓደኛ ከም ዘይኮነ እዩ ኣፍሊጡ ጸኒሑ። ኤውሮጳዊ ሕብረት ካብ ሩስያ ክገብሮ ንዝጸንሐ እታዊ ባህርያዊ ጋዝ ብዘተኣማምኑ ክብል ዝገለጾ ካልእ ምንጭታት ከም ዘተክኦ ኣፍሊጡ። ኤውሮጳዊ ሕብረት ነዚ ዝገልጽ ዘሎ ነቲ ብልዑል መጠን ወሲኹ ዘሎ ናህሪ ዋጋታት ንምቁጽጻር ኣብ ዋጋ ባህርያዊ ጋዝ ገደብ ክግበር ኣብ ዝብል ኣጀንዳ ዝዝቲ ኣኼባ ሎሚ 24 ሕዳር ከካይድ ምዃኑ ኣብ ዝተሓበረሉ እዩ። ኮሚሽነር ጸዓት ኤውሮጳዊ ሕብረት ካድሪ ሳይሞን ኣብ ዝሃበቶ መግለጺ እቲ ሕብረት ናይ ጸዓት ጠለባቱ ንምውሓስ ዝተኸሎ ፖሊሲ ኣዕጋቢ ውጽኢት ከም ዝረኸበሉ ገሊጻ። እንተኾነ ግን ኤውሮጳዊ ሕብረት ካብ ሩስያ ዝገብሮ ዝነበረ እታዊ ንምትካእ ዝወሰዶ ስጉምቲ ካብ ኣሜሪካ ንዝገብሮ እታው ብፈሳሲ መልክዕ ዝዳሎ ባህርያዊ ጋዝ ከዕቢ ኣገዲድዎ ከም ዘሎ እዮም ጸብጻባት ዝሕብሩ። ብመሰረት ወግዓዊ ስታትስቲካዊ ጸብጻባት፣ ኤውሮጳዊ ሕብረት ካብ ሩስያ ንዝገብሮ ዝነበረ እታው ባህርያዊ ጋዝ ካብ ጥሪ ክሳብ ነሓሰ ናይዚ ዓመት ብልዕሊ 39 ቢልዮን ትርብዒት ሜትሮ እኳ እንተጉደሎ፣ ካብ ኣሜሪካ ዝገብሮ እታው ብፈሳሲ መልክዕ ዝዳሎ ባህርያዊ ጋዝ ግን ብ80 ሚእታዊት ክብ ኢሉ እዩ። ኤውሮጳዊ ሕብረት ኣብ 2021 ልዕሊ 45 ሚእታዊት ናይ ባህርያዊ ጋዝ ጠለባቱ ካብ ሩስያ ብዝገበሮ እታው ከም ዘማልኦ ዝሕብሩ እቶም ጸብጻባት፣ ኣብቲ ዓመት ሩስያ ብጠቕላላ ልዕሊ 155 ቢልዮን ትርብዒት ሜትሮ ባህርያዊ ጋዝ ናብ ኣባል ሃገራት እቲ ሕብረት ሰደድ ከም ዝገበረት፣ ኣብዚ ዓመት እዚ ግን ናብ 60 ቢልዮን ትርብዒት ሜትሮ ክጎድል ትጽቢት ከም ዝግበር የረድኡ። ብመልክዕ ፈሳሲ ዝዳሎ ባህርያዊ ጋዝ ዕለታዊ ክብን ለጠቐን ብዝብል ዋጋታት ዝጽሎ ክኸውን ከሎ፣ ካብቲ ኣብ መንጎ ሃገራት ብዝግበር ናይ ነዊሕ ዓመታት ስምምዕ ብመስመራት ዝቐርብ ባህርያዊ ጋዝ ዝኸበረ ብምዃኑ፣ እዚ ኤውሮጳዊ ሕብረት ወሲድዎ ዘሎ ስጉምቲ ንኣባል ሃገራት ዝያዳ ክሳራታት ከስዕበለን ከም ዝኽእል እዮም ክኢላታት ዝገልጹ። ዛጊት መንነቶም ዘይተነጸረ ዕጡቓት ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ ክልተ መጥቃዕትታት ቆልዓ ሰበይቲ ዝርከብዎም ብውሕዱ 14 ሰባት ከም እተቓትሉ ማዕከናት ዜና ኣቃሊሐን። በቲ ነተጉቲ ኣብ መካይን ብምጽዋር ዝተፈጸመ ሽበራዊ መጥቃዕቲ ዝተሃስዩ ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጸጥታ ቡርኪና ፋሶ ኣሚቶም። ኣብ ሰሜናውን ምብራቓውን ቡርኪና ፋሶ ዝንቀሳቐስ ሽበራዊ ጉጅለ ነቲ መጥቃዕቲ ከም ዝሃንደሰ እዮም እቶም ሰብ መዚ ጸጥታ ዝሕብሩ ዘለዉ። ኣብ ቡርኪና ፋሶ ልዕሊ 9 ዓመታት ኣቑጺሩ ብዘሎ ሽበራዊ ተርእዮታት ልዕሊ 2000 ሰባት ክቕተሉ ከለዉ፣ ኣስታት 2 ሚልዮን ከም እተመዛበሉ ጸብጻባት ሕቡራት ሃገራት የነጽሩ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጃኡ ዝሓለወ ምዃኑ ተገሊጹ። ኣብ ንኡስ ዞባ ባረንቱ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ባልዋ ናይ ካልኣይ ደረጃ ኣገልግሎት ትምህርቲ ንምጅማሩ ንቐጻልነት ትምህርቲ ዓቢ ባብ ኣርሕዩ። ኣብ ሶርያ ኣንጻር ወታደራዊ ህላወ ኣሜሪካ ዝቐንዐ ተቓውሞታት እናሓየለ መጽእ ኣሎ። ኣብ 2021 ኣብ ኤውሮጳ ምስ ብከላ ኣየር ብዝተተሓሓዘ ሕማማት ኣስታት 240,000 ናጽላታት ሞይቶም። ሰራሕተኛታት መንገዲ ባቡር ኣሜሪካ ከካይድዎ ወጢኖሞ ዘለዉ ኣድማ ኣስታት 3 ቢልዮን ዶላር ክሳራ ከይስዕብ ተሰጊኡ። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መደባት ኤሪ ቲቪ ንሓድገኩም ብወገና። ብሩኽ ምሸት።